ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ነማዕብል? ናይ ሎሚ መደብና ሚኒስትሪ ሕርሻ ዝተመሓየሹ ኣፍራስ ንምርባሕ ኣብ ዘካይዶ ዘሎ ንጥፈታት ከተኩር እዩ። ኣዳላውን ኣቕራብን ገብረ ኣምላኽ ኣረጋይ። ክሳብ ፍጻሜ መደብና ምሳና ክትጸንሑ ዕድሜና እዩ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። መጽዓኛ ኣብ ሃገርና ሰብን ንብረትን ኣብ ምግዕዓዝ ዘለወን ተራ ቀሊል ኣይኮነን። መጽዓኛ ክበሃል እንከሎ ካብ ሃገር ናብ ሃገር ዝፈላለ እኳ እንተኾነ፣ ጎባይ ማለት ብዕራይ በረኻን ሓርማዝን ከም መጽዓኛ ዝጥቀሙ ሃገራት ኣለዉ። ኣብ ሃገርና ድማ መጽዓኛ ዝበሃላ ኣእዱግ፣ ኣፍራስን ኣግማልን እዮም። ኣብ ሃገርና ኣብ ኣእዱግን ኣግማልን ጸገም ኣሎ ዝበሃል እኳ እንተዘይኮነ፣ ኣብ ኣፍራስ ግን እቶም ዘለዉ ውሑዳትን ቁንጽባትን እዮም። ሚኒስትሪ ሕርሻ ኣብ ኣፍራስ ዘሎ ጸገማት ደረጃ ብደረጃ ንምውጋድ ምስ መሻርኽቲ ብምትሕብባር ኣብ ኣስመራ ማእከል ምርባሕ ኣፍራስ ቪላጆ ምሩጻት ኣፍራስ ኣተኣታትዩ ይሰርሕ ኣሎ። ቀንዲ ዕላማ ናይቲ ሚኒስትሪ ሕርሻ ዘካይዶ ዘሎ ንጥፈታት እንታይ እዩ ኢልና ኣብቲ ሚኒስትሪ ዋና ኣካየዲ ስራሕ ትካል ምርባሕ ኣፍራስ ሓሰማን ማንቲለን ኣቶ ሄኖክ ገብረሂወት። ዕላማ ናይዚ ምቋም ናይ ማእከል ምርባሕ ኣፍራስ ኣብ ሃገርና ዝርከቡ ኣፍራስ ብዓሌት ደረጃ ትሕት ዝበሉ ድቕቕ ዝበለ ነብሲ ዘለዎም እዮም ጸኒሖም። ኣብ ርእሲኡ ኣብ ዕዳጋ ዋሕዲ ኣፍራስ ጸኒሑ ናህሪ ዋጋታት ኣፍራስ እውን ኣሎ ማለት እዩ። ነዚ ንምፍዋስ ሚኒስትሪ ሕርሻ ሕጂ ማእከል ምርባሕ ኣፍራስ ኣቑሙ ብክልተ መንገዲ ይሰርሕ ኣሎ ማለት እዩ። ሓደ ጽሩይ ዓሌት ዘለዎን ኣብቲ ማእከል ዝተወለዳ ዕልታት ይዕድል። ካልኣይ ድማኒ ቅልጡፍ ለውጢ ንምምጻእ ዘመናዊ ምድቓል ሜላ ናይ ኣፍራስ ኣተኣታትዩ ኣሎ ማለት እዩ። በዚ ክልተ እዚ መንገዲ እዚ ሓደ ጽሩያት ዓሌት ንዕድል፣ ካልኣይ ድማኒ ነተን ናይ ሃገርና ኣፍራስ ምስ ናይ ደገ ብዘመናዊ ሜላ ምድቓል ብምጥቃም ነዋስብ ኣለና ማለት እዩ። እዚ ቅልጡፍ ለውጢ ንምምጻእ እዩ። ዓሌት ኣፍራስ ክመሓየሽ፣ ካብኣቶም ዝርከብ ኣገልግሎት ክዓቢ ወይ ድማ ካብቲ ዝነበሮ ክዛይድ ካብ ኮነ፣ እቲ ማእከል ካብ መዓስ እዩ ስርሑ ጀሚሩ? ክሳብ ሕጂ ብጭቡጥ ንሓረስቶት ዝሃቦ ኣገልግሎት እንተሎ ንዝብል ሕቶታት ኣቶ ሄኖክ ገብረሂወት ክምልስ እንከሎ፣ ማእከል ምርባሕ ኣፍራስ ቪላጆ ሰለስተ ኣገልግሎታት ንሓረስቶት ይህብ ኣሎ ኣብዚ ግዜ እዚ። እቲ ቀዳማይ ጽሩይ ዓሌት ዘለወን ዕሉታት ይዕድል ብርትዓዊ ዋጋ። ካልኣይ ዘመናዊ ሜላ ምድቓል ንናይ ሃገርና ኣፍራስ፣ ኣንስትዮ ኣፍራስ ማለት እዩ። እቲ ሳልሳይ ድማኒ ናይ ምኽሪ ኣገልግሎት እዩ ዝህብ። ሓረስቶት ኣብቲ ማእከል መጺኦም እንታይ ዓይነት ስራሓት ይካየድ ኣሎ፣ ከመይ ኣገባብ ኣፍራስ ይተሓዙ ይርእዩ ብዓይኖም፣ ብኣካል ይርእይዎ ማለት እዩ። ሓፈሻዊ ምሕደራ ናይ ኣፍራስ ዘድልዮም ምኽሪ ከኣኒ ብቐጻሊ ካብ ክኢላታት ኣለውና፣ መሰረት ጠለባቶም ኣገልግሎት ምኽሪ ንህቦም ማለት እዩ። እዚ ትካል እዚ ካብ ዝቐውም ነዊሕ ኣይገበረን። ኣብ መወዳእታ 2017 እዩ ስርሑ ጀሚሩ። ክሳብ ሕጂ ድማ ከባቢ 10 ዝኾኑ ዒሉታት ንሓረስቶት ብርትዓዊ ዋጋ ዓዲሉ ኣሎ። ኣብ 2019 13 ኣንስትዮ ኣፍራስ ናይ ሃገርና ብዘመናዊ ሜላ ምድቓል ተዋሲበን፣ ኣብ 2020 ድማ 21 ዝኾና ተዋሲበን ኣለዋ። ክሳብ ሕጂ 34 ዝኾና ኣንስትዮ ናይ ሃገርና ተዋሲበን ኣለዋ። ኣንስትዮ ኣፍራስ ናይ ሃገርና ማለት እዩ። ካብዚኣተን ከባቢ ሸሞንተ ሸውዓተ ወሊደን ኣብ ጽቡቕ ኩነታት ኣለዋ ማለት እዩ። እቲ ናይ ፈረስ ዕድመ ንውሕ ዝበለ ግዜ እዩ ዝወስድ፣ ናብ ብቑዕ ኣገልግሎት ክበጽሕ 2-3 ዓመት ብውሕዱ ስለ ዘድልዮ፣ ክሳብ ሕጂ ናብ ኣገልግሎት ዝኣተዋ የለዋን፣ ገና ኣብ ምዕባየን ዝርከባ ማለት እዩ እተን ዒለታት። ከም ተወሳኺ ምስቲ ናይ ምኽሪ ኣገልግሎት ዝተሓሓዝ፣ ኣብ ሃገርና ቅድሚ ሕጂ ብዛዕባ ኣፍራስ ዝምልከት ስልጠና ኣይተዋህበን ጸኒሑ። ሕጂ ግን ንከባቢ 40 ዝኾኑ ወነንቲ ኣፍራስን ኣለይቲ ኣፍራስን ኣብ ከባቢ ዞባ ማእከል ዝርከቡ ማለት እዩ፣ ናይ ክልተ ሰሙን ስልጠና ተዋሂቡ። እዚ ስልጠና እዚ ሓፈሻዊ ምሕደራ፣ ኣመጋግባ፣ ጥዕና፣ ኩሉ ኮታ ምውሳብ ዝምልከት ስልጠና ንከባቢ 40 ዝኾኑ ሓረስቶት ተዋሂቡ። ቀንዲ ዕላማ ናይዚ ስልጠና እዚ ድማ ነዚ ኣብዚ ከተማና ንሪኦ ዘለና ዘይሰብኣዊ ዝኾነ ኣተሓሕዛ ኣፍራስ፣ ነፍራስ ልዕሊ ዓቐን ምፅዓን፣ ዝደኸመ ፈረስ ኣብ ፅርግያ ምድርባይ፣ ብትሕቲ ዕድመ ዝኾኑ ኣለይቲ ኣፍራስ ምምራሕ፣ እዚታት ኩሉ ንምውጋድ ሰፊሕ ዝኾነ ምምይያጥ ተኻይዱ ምስቶም ኣለይቲ ናይ ፅዕነት ኣፍራስ ዓረብያ ዝመርሑ ማለት እዩ። ፅቡቕ ውፅኢት ከዓ ተረኺበሉ ማለት እዩ። ንሳቶም ከም ዝሕብርዎ ሰኣን ኣፍልጦ ብዙሕ ጎድለና ስለ ዝፀንሐ ነፍራስ ግቡእ ክንክን ክንገብር ኣይፀናሕናን። ሕጂ ግን ግቡእ ክንክን ክንገብረሎም፣ ዝሓመመና ፈረስ ናብ ሕክምና እንስሳ ከነቕርቦ ኢሎም ፅቡቕ ውፅኢት ረኺቦም ማለት እዩ ነዚ ስልጠና እዚ። ወነንቲ ኣፍራስ ፈረሶም ስረ ከም ዘልዓለት ምስ ዘይፈልጡ፣ ምልኦ ክትሕዝ ዝግባኣ ፈረስ ከይሓዘት ትተርፍ፣ ወናኒ ኣንስተይቲ ፈረስ ድማ ብሸለልትነቱ ወይ ድማ ሰኣን ፍልጠቱ ብዝፈጸሞ ጌጋ እቲ ግዜ ብክሳራ ብዘይ ገለ ቁም ነገር ይባኽን ወይ ድማ ይሓልፍ። ሰኣን ኣፍልጦ ኣብ ክሳራ ከይወድቁ ወናንቲ ኣንስትዮ ኣፍራስ ፈረሶም ስረ ከም ዘልዓለት ክፈልጡሉ ዝኽእሉሉ ምልክታት ኣሎ ዶ ኢልና ኣብ ሚኒስትሪ ሕርሻ ንክኢላ ስነ እንስሳን ኣካየዲት ስራሕ ማእከል ምርባሕ ኣፍራስ ቪላጆ ንመንእሰይ ሰላማዊት ኣፈወርቂ ተወኪስናያ ብኸምዚ ዝስዕብ ትገልጾ። እቲ ቀዳማይ ንሪኦ ነገር እንታይ እዩ? እታ ፈረስ ስራ እንድሕር ኣልዒላ ኮይና ትገብሮ ምልክት እንታይ እዩ? ሓደ ተባዕታይ ምስ ትርኢ ጭራ ኣልዒላ ክሸይን ትደሊ፣ ደው እያ ኻ ትብል፣ ኣይትሃድምን እያ። ናይ ምህዳም ባህሪ የብላን ኣብ ሽዑ በፂሓ። ካልእ ቅርብ ኢልካ ምስ ትሪኦ ኣብቲ ከባቢ እቲ ናይ ርሕሚ እንታይ ኣሎ? ልክዕ ናይ ልፋጭ ዝመስል ለዘዝ ኢሉ ዝወርድ ነገር ክህሉ ይኽእል እዩ። ወይ ካብ ንሕድሕደን ከዓ ይፈላለያ ስለ ዝኾና፣ ወላ ለዘዝ ተዘይበለ ኣብኡ ከሎ ከዓ ጥቅዕ ጥቅዕ ኢሉ እውን ክፀንሕ ይኽእል እዩ ማለት እዩ። ብዘይካ እቲ ብዓይንኻ ትሪኦ፣ እቲ ክኢላ መፂኡ ቀሪቡ ዝሪኦ ዓይነት ምልክት ከዓ ኣለዉ፣ ካልእ ምልክት ማለት እዩ። እዚ ድማ ከም ክኢላ ቅርብ ኢልካ ኣብ ትሪኤሉ ከዓኒ ከፊትና ንሕና ከዓ ብኢድና ዳህሲስና ኪኑ ከዓ ምሽ ቅድሚኡ ክፍት ክነብሎ ከለና እቲ ከባቢ ርሕሚ እንታይ ይፀንሓና? ቀይሕ ኮይኑ እዩ ዝፀንሕ። እዚ እውን ከም እኹል ኢድና እንተዘይሓሲብናዮ ኢድካ የእቲኻ እታ ብፅሕና ናይታ እንቋቑሖ ኣብ ከመይ ደረጃ ኣላ ከዓኒ ብምድህሳስ ከዓኒ ክንፈልጦ ንኽእል ኢና ማለት እዩ። እዚ ብዘይካ ብኢድ ከዓኒ ብናይ ኣልትራሳውንድ ኣሰራርሓ ተጠቂምካ ድማ ክንፈልጦ ከዓ ንኽእል ኢና። እዚ ዓይነት ምልክት ክንርኢ ንኽእል ኢና ኣብ ኣንስትዮ ኣፍራስ ድማ። ምስ ከፍቲ እንዳዛመድና ክንርኢ፣ ምኽንያቱ ኣፍራስ ብዙሓት የብልናን ኣብ ሃገርና፣ ከፍቲ ግን ናይ ስታላ ኣለዋና፣ ናይ ውሽጢ ሃገርና ከዓ ኣለዋና። እተን ናይ ሃገርና ምልክት ከም ዘየርእያ ብዕራይ ግን ከም ዝፈልጠን ኢና ዝፈልጡ ሓረስቶት ሃገርና። ኣብ መንጎ ኣብ ኤርትራ ዝርከብ ኣንስተይቲ ፈረስን ኣብ ካብ ወፃኢ ዝመፃ ምልክት ተርኢ እንተኾይና ፍልልይ ኣለዎ እንድዩ ዋላስ ተመሳሳልነት እዩ? ኣብዚ እንታይ ክትብሊ ትኽእሊ? እወ፣ ኣብዚ ስራሕ እዚ ብቀረባ ኮይነ ክከታተሎ ካብ ዝጅምር ኣትሒዙ ናይ ብሓቂ ከምኡ ዓይነት ምልክታት ፍልልይ ይርእየሉ እየ። እዚ ሕጂ ወላ ነቶም ሰብ ዓረብያ ይኹኑ ወላ ካልኦት ተጠቀምቲ እዞም ኣንስትዮ ኣፍራስ እዚ ምልክት ሂብካዮም ከምዚ ከምዚ ምልክት ርኢኻ ክትመፅእ ኣለካ ኢልካ መኺርካዮም ከተበቅዕ ከይርእይዎ ይኽእል እዮም። ሕጂ ብኸምኡ ምኽንያት ኢና ንሕና ድማ እንታይ ንገብር? እወ ኣርያ ይብሉ። እሶም ዝለመድዎ ሕጂ ኣየናይ ተባዕትዮ ኣፍራስ እንታይ ኣለዎም? ብሽታ እዮም ቀሪቦም እቲ ዝያዳ ከምዚ ክፈልጥዎ ዝኽእሉ ማለት እዮም። እዚ ምስ ዝገብር እቲ ተባዕታይ ክሰራ ይኽእል እዩ። እዚ ነገር እዚ እቲ ብዘይካ እቲ ብሽታ ማለት እዩ ተባዕትዮ እቲ ዘይሃልዮም ኣብቲ ከባቢኻ ኢልካ ምስ ትሓስብ እቲ ምልክት እቲ ከይተሪኦም ትኽእል እያ። ብፍላይ ሕጂ እዘን ኣንስትዮ ኣፍራስ እንታይ ኣለወን ከም ባህሪ ኣብቲ ናይ ወቕቲ ናይ ሓጋይ ዘሎ ፍጹም ኣየሪኦን እየን እቲ ምልክታት። ምኽንያቱ ከም እንፈልጦ ብልምዲ ወላ ዝጸናሓና ማለት እዮም ካብ ኣበዋት ዝጸንሐ ምግቢ ኣብ ዘይብሉ ግዜ ፈቓደኛታት ኣይኮናን ንድገ ክሕዛ ማለት እዩ። ሕጂ ኣብዚ እዋን እዚ ፍጹም ምልክት ከየርኣያኻ ክሓልፋ ይኽእላ እየን። ንሕና እውን ንኽነድቐለን ከማን ፍቓደኛታት ኣይኮናን። ምኽንያቱ የለን፣ ዋላ ሓንቲ ዝሕግዘና ነገር የለን። ወላ ኣእዳውና ኣቲና ዲና ወላ ብኣልትራሳውንድ ተሓጊዝና ኣብ ንፍትሸሉ እዋን። ብዘይካ እዚ እንታይ እዩ ኣብቲ ምስ ናይ እቶም ካብ ደገ ዝመፁ ክነወዳድረን እንከለና እንታይ ኣሎ ኣብ ኣመጋግባ ብጣዕሚ እዩ ወሳኒ እቲ ምልክት እቲ ንኽተርእየካ ወላ እታ ፈረስ። ሕጂ ኣብዚ ምናልባት ከም ትካል ክንሪኦ እንከለና እቲ ዝኣኽለን እኹል ኣመጋግባ ኣለወን ክንብል ንኽእል ኢና። እቶም ካልኦት ከ እቶም ኣብ ደገ ዘለዉ ማለት እዞም ተጠቀምቲ ሰብ ዓረብያን እቶም ካልኦት ኣብ ናይ መዘናግዒ ማእከል ዘለዉ ከምቲ ዝግባእ ይምግብወን ኣለዉ ዶ? ሕጂ ኩሉ ግዜ እዛ ኣንስተይቲ ፈረስ እኹል መግቢ እንድሕር ሂባ፣ ምቹእ ዝኾነ ኣነባብራ እንድሕር ሃልይዋ ኮይና እያ እቲ ዝድለ ዓይነት ምልክት ከተርእየካ ትኽእል። ኣይኮነን ግን ብሕቡእ እውን ክትሕልፎ ትኽእል እያ። ሕጂ ንእዚኦም ከም ጠንቂ ክዝክሮም ንኽእል ኢና። እቲ ኣመጋግባ ወላ ምቹእነት ናይቲ ኣነባብራ። ክንድቲ ዘህልኻ እንድሕር ክትምግባ ዘይከኣልካ፣ እሳ ከይረኣየቶ ከማን ክትሓልፍ ትኽእል እያ እቲ ምልክት እቲ። ምኽንያቱ ድኻም ኣለዋ። እቲ ምልክት እቲ ከዓ ከምኡ ኢሉ ሓቂቑ ክሓልፍ ይኽእል እዩ ማለት እዩ። ከይተረኣየ ክሓልፍ ይኽእል እዩ። ክትሕዝ ከዓ ኣይትኽእልን እያ ማለት እዩ። ወይ ብጥሜት ወይ ድማ ብሕማም ዝዓበረት ፈረስ ስረ ከተልዕል ትኽእል ድያ? እንተረኣየት ከ እንታይ እዩ ክግበር ዘለዎ? ዕብራን ከዓ ኣሎ። ዕብራን ኣብ ዘለወሉ ግዜ ወላ ንሕና እውን ሓደ ካብቲ ንመኽሮም ኩሉ ግዜ ነዞም ዓማዊልና እንታይ እዩ፣ ዓቢራ ትመፀና ፈረስ ንኽትደቐር ቅድም መጊብካ ኣምፃያ ኢልና ኢና መኺርና ንሰዶም። እዚ ሽዑ ከምቲ ዝድለ ምፅእ እንድሕር ኢሉ ማለት እዩ፣ እቲ ክሽፈን ዘለዎ ኣካላታ ወሲኹ ምስ ትመፅእ ሰቢሓ ቁሩብ ምስ ትመፀና ኢና ፍቓደኛት ኮይና ንሕና ነዳቕለሎ። ምኽንያቱ ወላ ከም ዓሌት ክትሪኦም ከለኻ እዞም ኣባና ዘለዉ ግዙፋት እዮም ብጣዕሚ። ሕጂ ወላ ኣብቲ ናይ ምድቓል ግዜ ከማኒ ካብ ንሕድሕደን ይፈላለያ እተን ኣንስትዮ ኣፍራስ። እታ ድቕቕ ዝበለት እንድሕር ኮይና ነቲ ኣብዚ ዘለዉ ካብቶም ኣርሓ ናህና ኣፍራስ እቲ ድቕቕ ዝበለን ምስኣ ከዋስብ ይኽእል ንብሎ ካብኡ ኢና ዘርኢ ኣኪብና ነዳቕለሎም። እንተ ደኣ ፍርዝን ኢላ እንድሕር ኮይና ቆምት እውን ኢላ እንድሕር ኮይና ድማ እንታይ ንገብር ኢና? ካብቲ ደሓን ዝኾነ እቲ ብዕድመ ዕብይ ዝበለ ካብኡ ኢና ክነዳቕለሎም ኣብቲ ምርጫ ክንኣቱ ከለና ማለት እዩ። ሕጂ ብዘይካ እቲ ንሪኦ ምልክታት እዚኦም እውን ከም ክስታይ ከም ረቋሒታት ርኢና እንታይ ንገብሮም ኢና? ዝዳቐሉ ሕጂ ኣይተምፅዎም፣ ኣመሓይሽኩም ኣምፅዎም ኢልና ኣመጋግቦም ከመሓይሹ ከም ዘለዎም፣ እቲ ሃልኪ እውን ክንክይሎን ከም ዘለዉ መኺርና እንታይ ንገብሮም ኢና? ንኽምለሱ ዳግማይ ኢና ንዕድሞም ኩሉ ግዜ ንዓማዊልና። ኣብ ማእከል ምርባሕ ኣፍራስ ቪላጆ ዝርከቡ ኣፍራስ ጉልቡታትን ሙሉእ ነብሲ ዝውንኑን ንዓይንኻ ዘዕግቡ ኣፍራስ ምዃኖም ተዓዚብና። ዝጥቀስ ሕማም እኳ እንተዘይብሎም ሳሕቲ ዝረአ ግን ቅርጸት እዩ። ቅርጸት መበገሲኡ እንታይ እዩ? ብኸመይ ክፍወሱ ወይ ክሕገዙ ይግባእ? ከምኡ እውን ብዛዕባ ኣመጋግብኦም እንተተብርሀልና ምስ በልናያ መንእሰይ ሰላማዊት። ሕማም ኢልና ንጠቕሶ ማለት እዩ። እዚ ቅርጸት እዚ እንታይ እዩ? እንተ ደኣ ሃነፍነፍ ኢለን መግቢ በሊዐን ወይ በሊዖም ማለት እዩ ኩሎም። እዚ እንታይ ክመጽእ ይኽእል እዩ? ልክዕ ከም ሓውሲ ምስጋድ ኣብ ናይ ምሕቃቕ መስርሕ ከዓ እንታይ ክፈጥረሎም ይኽእል እዩ? ንቅርጸት ከቃልዖም ይኽእል እዩ። እኹል ማይ ዘይምርካብ፣ እዚ እውን ናብ ቅርጸት ክመርሖም ይኽእል እዩ። ካልእ እውን ምስኡ ምስቲ ካልእ መግብታት ተሓዊሱ ዝመጽእ ገለ ነገር ድሕሪ ገለ እዋን ተዋህሊሉ ናብ ቅርጸት ከስዕበሎም ይኽእል እዩ። እዚኦም ብምልኦም ኣብ ቅርጸት ኢልና ክንጠቓልሎም እንከለና፣ ኣብዚ እዋን እዚ እንታይ ኢኻ ትገብር? ኩሉ ዓይነት መግቢ ጠጠው ኣቢልካ ኣብ ጾም ኢኻ ተእትዎም ንኣፍራስካ፣ ነቲ ዝተቐርጸ ፈረስ ማለት እዩ። ኣብ ጾም ተእትዎ። ጥራይ ማይ ጥራይ ከም ዝሰቲ ትገብሮ። ኩሉ መግቢ በቃ ኣብ ሓንቲ መዓልቲ ኣብታ ናይ እታ ከምኣ ልክዕ ምልክት ኣብ ዝረኣኻላ እዋን እንታይ ክትገብሮ ኣለካ? እቲ መግቢ ከም ዘቋርጽ ትገብሮ። ንግሆ እንድሕር ኣብ ለይቲ ከባቢ ተረኣየ ንግሆ ከይበልዐ ከም ዝውዕል ትገብሮ። ማይ ጥራሕ ይሰቲ፣ ማይ ይሰቲ። ሽዑ ማይ ሰትዩ ኣብቲ ናይ ምሸት ከባቢ ግን እንታይ ክትገብሮ ኣለካ? ንቑጽ ሳዕሪ ኢኻ ትቕርበሉ። ንቑጽ ሳዕሪ ነቲ ኣብ መዓናጡ ዘሎ ነቕጺ ፈጢሩ ዝጸንሐ ጠሊ ንኸጽሪ ነቲ ኣብ መዓናጡ ዘሎ ንኸም ክሕግዞ ስለ ዝኽእል ንቑጽ ሳዕሪ ሕውስ ኣቢልካ ክትምግቦ ከለኻ እንደገና ድማኒ ፋይበር ንብሎ ኣሎ እቲ ጽሕጎ፣ እዚ ብጣዕሚ ካብቲ ክሕግዞም ዝኽእል እዩ ማለት እዩ ዘጋጥሞ። ሕጂ ንቑጽ ሳዕሪ ከም ቀንዲ ከቋርጽ ዘይብሉ መግቢ ኢልና ኢና ቅርበሎም ዘለና። ብዘይካ እዚ እንታይ ካልእ ንቕርበሎም ኢና ከዓኒ? እዚ ጥሉል ሳዕሪ ኸዓ። ጥሉል ሳዕሪ ኣልፋ ኣልፋ ክኸውን ይኽእል እዩ፣ ሳዕሪ ሓርማዝ ክኸውን ይኽእል እዩ፣ መቲርካ ማለት እዩ። እዚ ሳዕሪ ሓርማዝ ዝበሃል ብጣዕሚ ነዊሕ ዝኾነ ከይሓንቆም መቲርካ ትቕርበሎም ማለት እዩ። እዚ ከም ጃንካዋ ንብሎ እውን ኣሎ። እሱም እዚኦም ከምቶም ከም ሳዕሪ ጥሉል ሳዕሪ ኢና ካብ ንቕርበሎም ሳዕርታት እዮም። ካልእ እቲ ዕጹም ብልዒ እዩ። እዚ ኮንሰንትሬት ፊድ ንብሎ ማለት እዩ። ዕጹም ብልዒ እዚ ድማ ካብ ምንታይ ዝተሰርሐ ክኸውን ይኽእል እዩ? ተቓሚሙ ዝመጸ ምሱሕ መግቢ ክኸውን ይኽእል እዩ። እሱ ድማ ስገም ንውስኸሉ ኢና፣ መሸላ ንውስኸሉ ኢና፣ ዕፉን እውን ንውስኸሉ ኢና። ካብዚ እዚኦም ብምሉኦም ተወሃሂዶም ነቲ ፈረስካ ማለት እዩ ኣብ መዓልቲ ዝተወሰነ ኪሎ ክረክብ ኣለዎ ንብሎ። እዚ እቲ ክሳብ 7 ኪሎ ክበልዕ ኣለዎ እንድሕር ንመዓልቲ ኢልካ ንሓደ እኹል እንድሕር መዲብካሉ፣ በብወቕቱ ግን ይፈላለዩ። ኣብ ግዜ ሙቐት ክትንክየሎም እዩ ዘለካ፣ ኣብ ግዜ ዛሕሊ ድማ ነዚ ቁጽሪ እዚ ክትውስኾ ትግደድ ኢኻ። እዚ ብምግባር ድማ እንታይ ክንገብሮ ንኽእል ኢና? ግን ከምቲ ዝበልኩኻ ብግዝፊ ናይቲ ኣካላቶም ብኡ ቀሚርካ ነቲ መግቢ እቲ ክትቅርበሎም እዩ ዝግባእ። ማእከል ምብዛሕን ኣፍራስ ቪላጆ ምብዛሕ ጥራይ ዘይኮነ፣ ኣፍራስ ምስ ሰብ ብኸመይ ይላለዩን ዝምድንኦም ይሕይሉን ጥራሕ ዘይኮነ፣ ኣብ ፈረስ ተወጢሖም ክጋልቡ ንዝደልዩ ሰባት እውን ስልጠና ይህብ እዩ። ኣብ ቴክኖ ጋርደን ናይ 21 ዓመት ምስ ሚኒስትሪ ሕርሻ ድማ ናይ ኣርባዕተ ብድምር ናይ 25 ዓመት ተመክሮ ስራሕ ዘለዎ ኣሰልጣኒ ኣፍራስ ኮይኑ ዝሰርሕ ዘሎ በዓል ሞያ እውን ኣዘራሪብና ነርና። ኣቶ ሃብቶም ተስፋይ ይበሃል። ቆልዑት ክመፁ ከለዉ ከመይ ገይሮም ክጋልቡ ከም ዘለዎም፣ እቲ ክገብርዎ ዘለዎም ንጥፈታት፣ ሕጂ ሓፍ ኮፍ ክብሉ ከም ዘለዎም፣ ሕቆኦም ቃንዛ ከይገብረሎም እንድሕር ስእሎም ድጭ ድጭ ይብሉ ኣለዉ፣ ሕቆኦም ቃንዛ ክገብረሎም ሃዲ ሓፍ ኮፍ ክብሉ ከም ዘለዎም፣ ኣተሓሕዝኡ ከመይ ገይሮም ኮፍ ክብሉ ከም ዘለዎም ስርዓቱ ዝሓለወ ናይ ፈረስ ምሕደራ ስለ ዘለዎ እቲ ክራይቴርያ እቲ ምሕደራ ሂበ እየ፣ ከምኡ እየ ደሰልጥን ማለት እዩ። ኣብዚ ማእከል ምብዛሕን ምድቓልን ኣፍራስ ካብ 10 ዘይሓልፉ ተባዕትዮን ኣንስትዮን እዮም ዘለዉ። እዚኦም ኣብ ሃገርና ዘለዉ ኣፍራስ ዓሌቶም ንምምሕያሽ እኹላት ድዮም ወይስ ኣብዚ ጉዳይ እዚ ኣተኲርኪ ክትብልዮ ትደሊ ኣለኪ ምስ በልናያ መንእሰይ ሰላማዊት። ሓንቲ ዘርኢ ትኣኽለ እንተኾይና እሞ ኣነ ኸዓ ብሚልዮናት ዝኣኽሉ እንድሕር ሓፊሰ እንተኾይነ እዚኦም በቲ መብዓጢ ተጠቂመ መቓቒለ ንኽንደይ ኣፍራስ ኣንስትዮ ኣፍራስ ከዳቕለለይ ይኽእል እንድሕር ኢለ ፅቡቕ እዩ፣ እኹል እዩ ከዓ እምበር። ሕጂ እንታይ እዩ ዘገድስ ዘሎ? ነቲ ዘሎ ዓሌት ኣበራቢርካ እቲ ቁፅሪ ንምስሳን እንድሕር ኮይኑ እቲ ንእክቦ ዘለና ዘርኢ ድማኒ እቲ ሰብ ጥራሕ ይንቀሓልና እምበር እቲ ዘርኢ እቲ ክሓልፎ ዘለዎ ዝበልኩኻ መብዓጢ ተጠቂምና እቲ ኣዛይድና እቲ ቮሊዩም ናቱ ማለት እዩ እንታይ ክንገብሮ ንኽእል ኢና? ንዝመፃና ኣፍራስ ክነዳቕለሉ ንኽእል ኢና። እቲ ፅቡቕ ነገር ድማኒ ናይ ተባዕታይ ዘርኢ ብሓድሹ ኢና ንህቦ። ክንፈላልዮ እንድሕር ኮይና ምስ ናይ በዓል ከብቲ እንድሕር ፈሊናዮ እቲ ናይ ዘርኢ ዓይነት ኣብ ኣፍራስ ብሓድሹ ክትህቦ እዩ ዝምረፅ። ንነዊሕ እዋን ኣይፀንሓልካን እዩ። ካብ ፈረስ ፅቡቕ ኣገልግሎት ክረክብ ዝደሊ ወናኒ ፈረስ ክፈልጦ ዘለዎ እንታይ እዩ? መጀመርታ ፈረስ ኣነ ሓንቲ ኩሉ ግዜ እንቀፃልን ክብላ ዝደፍር እንታይ እያ፣ ፈረስ ብጣዕሚ እዩ ፈቃር። ከከምቲ ዝሓዝካዮ እዩ ክቐርበካ ዝኽእል። ክንድኡ እውን ንዓኻ ገለ ነገር ከበርክተልካ ይኽእል እዩ። ፅቡቕ እንተ ደኣ ተኸናሂንካዮ እዩ ከምቲ ዝድለ ክሰርሓልካ ዝኽእል። ኩሉ ግዜ ባህርያትና ከምኡ እዮም ነቶም እንስሳታት ክሕዝዎም ዝኽእሉ። ኪኑ ሓሊፍካ እንታይ ኣሎ ኣመጋግብኦም ከ ከመይ ትሕዞም ኣለኻ? ክንዲ ትተህልኾም ዶ ትምግቦም ኣለኻ? ኣብ ገለገሊኡ እኮ ይሕዝነካ እኮ እዩ። ተህልኾም ክንዲ መዓት ትፅዕኖም ገለ ኣብ ኣመጋግቦም ክትርኢ ከለኻ ግን ክንድኡ ኣይትቀልቦምን ኢኻ ዘለኻ። እዚ ነገር እዚ ካልእ እንታይ ክቕልቦም ኣለኒ? ካብቲ ዓይነታት ዝቕልብዎም መግቢ እውን እኮ ክውስኽዎ ከመሓይሽዎ ዝግባእ ነገር ኣሎ። እዚ እውን ኣፍልጦ ክህልዎም ምሻሎ ብቀረባ ናብ ትካልና ብምምፃእ ክውከሱና እዚ ኣነ ክዕድሞም ይፈቱ። ኣብ ኣስመራ ማእከል ምርባሕ ኣፍራስ ቪላጆ ኣብ ምድቓል ኣገልግሎት ይህብ ከም ዘሎ ዘይፈልጡ ሰብ ኣፍራስ ተጠቀምቲ ናይ ዘሎ ዕድል ክኾኑ ተመሓላልፎ መልእኽቲ እንተሎ ኢልና ኣብቲ ሚኒስትሪ ዋና ኣካየዲ ስራሕ ትካል ምርባሕ ኣፍራስ ሓሰማን ማንቲለን ኣቶ ሄኖክ ገብረ ህይወት ብዘቕረብናሉ ሕቶ ንሎሚ ዘዳልናዮ መደብ ከነጠቓልል። ሓረስቶት ነዚ ማእከል ምርባሕ ኣፍራስ ብግቡእ ክጥቀሙሉ ምእንታን ስራ ዘለዓለት ፈረስ ምስ ተህልዎም ኣብ ውሽጢ 24 ሰዓት ናብዚ ማእከል ከምፅዋ፣ ብፍላይ ድማኒ ፈረስ ምስ ወለደት ካብ 8 ክሳብ 12 መዓልታት ኣብ ዘሎ ግዜ ንስራ ድልውቲ ስለ ትኸውን ኣብዛ ግዜ እዚኣ ናባና እንድሕር ደኣ ኣምፂኦማ ንሕና ድማ ዘድሊ ፍተሻ ወይ መርመራ ጌርና ከነዋስበሎም ንኽእል ኢና ማለት እዩ። ካልእ ናይ ምኽሪ ኣገልግሎት ብነፃ ሙሉእ መዓልቲ ክኢላታት ስለ ዘለዉ ዝኾነ ምስ ፈረስ ዝተኣሳሰረ ኣገልግሎት መፂኦም ክረኽቡ ይኽእሉ እዮም ማለት እዩ። እቲ ዝዓበየ ነገር ግን ፈረስ ልክዕ ከም ሰብ ክንክን የድልዮ እዩ። ክንክን እንተዘይገይርናሉ ድማ ነዊሕ እዋን ከገልግል ኣይክእልን እዩ። ብዕድመ ደረጃ ክንሪኦ ከለና ፈረስ ካብ 20 ክሳብ 30 ዓመት ከገልግለና ይኽእል እዩ። እዚ ግን እንተ ደኣ ግቡእ ኣመጋግባ፣ ግቡእ መፅለሊ፣ ግቡእ ናይ ጥዕና፣ ንባዕሉ እቲ ፅዕነት ክፀዓኖ ዝግባእ፣ ክጎዮ ዝግባእ ፍጥነት፣ እዚታት ኩሉ ሓሊናሉ ብግቡእ እንድሕር ደኣ ተኸታቲልና እንታይ ድበሃል ጌርናሉስ ነዊሕ እዋን ከገልግለና ይኽእል እዩ። ስለዚ ሓረስቶት ኣብዚ ኣተኪሮም ክሰርሑ ይላቦ። ካልእ ተወሳኺ እቲ ንሕና እነዋስቦ ዘመናዊ ሜላ ምድቓል ንሕና ንጥቀመሉ ዘርኢ ሓድሽ ኮይኑ ካብ እቶም ተባዕትዮ ኣፍራስ ተኣኪቡ ብብቕዓቱ ድማኒ ብናይ ላቦራቶሪ መስርሕ ተረጋጊፁ ነተን ኣንስትዮ ኣፍራስ ከም ነዋስብ ሓረስቶት ክፈልጥዎ። እዚ ስለ ዝኾነ ከዓኒ ብቑዕ ጥዕንኡ ዝተረጋገፀ ብቑዕ ዘርኢ ከም ነዋስብ ሓረስቶት ክፈልጡ ይግባእ። ኣንታ በዓል በሸላ ወርበላ ኣዋርድ። ዝኸበርኩምን ዝኸበርክንን ሰማዕትና፣ ኣብ ማእከል ምብዛሕ ኣፍራስ ቪላጆ ኣተኲርና ንሎሚ ዝበልናዮ እዚ ክትሰምዕዎ ዝጸናሕኩም እዩ ነይሩ። ከም ሎም ብኻልእ ትሕዝቶ ክሳብ እንራኸብ ሰላም።